ሆምስ ቪክቶሪያ ዝያዳ ቪክቶሪያውያን ዝሓሸ ኣባይቲ ንምድላው ዝጸንሐ ህንጻታት ማሕበራዊ ኣባይቲ ዳግም ይሃንጽ ኣሎ። ናብ ካልእ ቦታ ንምግዓዝ መደብ ንምግባር ክጅምሩ እዋኑ ክበጽሕ ከሎ ኣብ ነፍሲ ወከፍ ስጉምትታት ክንድግፈኩም ምሳኹም ክንህሉ ኢና። መጀመርታ ናይ ምጉዓዝ ጉጅለና ንምርካብ ግዜ ንምድላው ክረኽበኩም እዩ። ንነገራት ንምዕራይ ግዜ ወሲድና ነቲ ኣኼባ ቤትኩም እውን ሓዊስካ ኣብ ምቾት ዝስማዓኩም ቦታ ክንገብሮ ንኽእል ኢና። ኣባላት ስድራ ቤትኩም ወይ ዝሕግዙኹም ሰባት ሒዝኩም ክትመፁ ትኽእሉ ኢኹም። ኣድላይ እትኾይኑ ድማ ኣስተርጓሚ ከነዳሉ ንኽእል ኢና። ኣብዚ ቦታ እዚ ኢና ንዓኹምን ዘድልየኩም ነገራትን ምርዳእ ንጅምር። ንኣብነት ኣበይ ክትነብሩ ከም እትደልዩ ከምኡውን ብዛዕባ እቲ ንዓኹም ዘገድስ ማሕበራውን ባህላውን ግብራውን ርክባት ክንፈልጥ ንጅምር። ድሕሪ እቲ ናይ ምግዓዝ ኣኼባ ነቲ ምስ ዘሎ ገዛውቲ ንምስማድ እንጥቀመሉ ወረቓቕቲ ኣብ ምምላእ ክንሕግዘኩም ኢና። ምስ ድሌትኩምን ብቕዓትኩምን ዝሰማማዕ ገዛ ምስ ረኸብና ነቲ ገዛ ትርእሉ ግዜ ንምምዳብ ምሳኹም ክንረኸብ ኢና። እቲ ገዛ ንዓኹም ዘይሰማማዕ እንተኾይኑ እቲ ናይ ምጉዓዝ ጉጅለ ስለምንታይ ከምኡ ከም ዝኾነ ንምርዳእ ክዛረበኩም እዩ። ብዛዕባኹም ዝያዳ ምፍላጥ ካልኣይ ገዛ ንኽንረክብ ክሕግዘና እዩ። ሓደ ገዛ ሓንሳእ ምስ ተቐበልኩም ናይ ምጉዓዝ መዓልቲ ንምምራፅ ምሳኻትኩም ክንሰርሕ ኢና። ናብ ገዛ ክትጉዕዙ ከለኹም ብዙሕ ክትገብሮ ዘለኩም ነገራት ኣሎ። ብዛዕባ ኣቑሑትኩም፣ ብዛዕባ ምዕሻግ ቴሌፎንን ኢንተርነትን ዝኣመሰሉ መገልገልታት ብዛዕባ ምትሕልላፍ ከምኡውን ብቆስጣኹም ናብ ካልእ ቦታ ምስግጋር ዘድልየኩም እንተኾይኑ ከነዘራርበኩም ኢና። ክሕግዙኹም ዝኽእሉ ሰባትን መዘኻኸሪታትን ኣለውና። ንኹሉ ርትዓዊ ወፃኢታት እንተላይ ከም መጓዓዝያን መዐሸጊ ናውትን ዝኣመሰለ ነገራት ክንሽፍን ኢና። ናብ ካልእ ሓድሽ ቦታ ትጉዕዙ እንተኾይንኩም ድማ ምስ ኣገልግሎታት ከነራኸበኩም ኢና። እቲ ዳግመ ህንፀት ንሓያሎ ዓመታት ክቕፅል ኮይኑ ግና ኣብ ብምልኡ እቲ መስርሕ እዋናዊ ሓበሬታ ክንህበኩም ኢና። ኣብ ንድፊ ሓደስቲ ኣባይትን ማሕበረሰብ ቦታታትን ንምሕጋዝ መደብ ኣብ ንገብረሉ እዋን ምሳና ክትራኸቡ ክንዕድመኩም ኢና። እቲ ዳግመ ህንፀት ምስ ተዛዘመ ከከም ቀጻሊ ብቕዓትኩምን እቲ ሓደስቲ ህንጻታት ገና ድሌታትኩም ዘማልእ እንተኾይኑ ተመርኪሱ ንኽትምለሱ ኣጋጣሚ ክህልወኩም ይኽእል እዩ። እንተደሊኹም ግና ኣብቲ ዘለኹምዎ ቦታ ክትጸንሑውን ክትመርፁ ትኽእሉ ኢኹም። ኣብ ነፍሲ ወከፍ ስጉምትታት ክንድግፈኩም ድልዋት ምዃንና ኣይትረስዑ። ዝያዳ ንምፍላጥ ኣብ ሆምስ ቪክቶሪያ ራይ